ሰላም ክቡራት ተዓዘብቲ፣ ፈስቲቫል ኤርትራ 2024 ብድሙቕ ኣገባብ እዩ ዝካየድ ዘሎ። ንሎሚ ሓደ መደብ ኢና ሒዝናልኩም ቀሪብና ዘለና። ከምዚ ትዕዘብዎ ዘለኹም ምርኢት ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኢና ሒዝናልኩም ቀሪብና ዘለና። እዘን ደቂ ኣንስትዮ እዚኣተን ውሑስ መኣዛዊ መግቢ ኣብ ኩሉን ንኹሉን ብዝብል ቴማ እየን ተዳልየን ዘለዋ። ንሕና እውን ብወገንና እቲ ኣዳልየንኦ ዘለዋ ፍርያት ናባኹም ንምባል ተዳሊና ኣለና። ክትከታተሉ ብኽብሪ ንዕድም። ሽመይ ወይዘሮ ለተኸይዳን ካሕሳ ይበሃል። ኣባል ማሕበር ደቂ ኣንስትዮን ሕርሻን ንግድን እየ። እዚ ሎሚ ኣቕሪብናዮ ዘለና ምርኢት ብኣጋጣሚ ፈስቲቫል ኤርትራ 2024 ኮይኑ፣ ከም ኩሉ ተሳታፋይ ናይ ፈስቲቫል ማሕበር ደቂ ኣንስትዮን ሕርሻን ንግድን ከኣ ዓቢ ቦታ ተዋሂቡና ንዘለና ፍርያት ከነላሊ ኣብ ትሕቲ ሚኒስትሪ ሕርሻ ኮይንና ብሓገዝ ናይ ሚኒስትሪ ሕርሻ ነዚ በብዓይነቱ ኣቕሪብናዮ ዘለና ፍርያት ኣቕሪብና ኣለና ማለት እዩ። መጀመርያ ሄለን ገብረህይወት ይበሃል። ዘፍርየሉ ቦታ ከዓኒ እዚ ፍርያተይ ኣብ ቁሸት እዩ። ኣብ ቁሸት ኮይነ እየ ዘፍርዮ። ሕጂ ከላለየካ እንድሕር ኮይነ እዚ ፍርያት እዚ፣ እዚ ሕውስዋስ ቆሎ እዩ። ብኣርባዕተ ዓይነት ጌርና ነዳልዎ። ብስገም ኮይኑ እቲ ትሕዝቶ ዓተር፣ ፉል፣ ሱፍ ሓዋዊስና ነቕርቦ ማለት እዩ። ከምቲ ካብ ኣዲስ ኣበባ ዝመፀና ዝነበረስ ኣብዚ ኸዓ ባዕልና ዘዳለናዮ ማለት እዩ። እዚ እቲ ሽሮ በርበረ ኩሉ ኣብ ገዛና ኣብ ክሽነና ዘሎ እዩ። እንታይ ዳ ይፈልዮ፣ እቲ ኳሊቲን እቲ ፅሬቱን ሓልዩ፣ እቲ ቀመማት ብግቡእ ትሕዝቶ ኩሉ ኣብኡ ተፃሒፉ ኣሎ። ንሱ እዩ ፍልይ ዘብሎ ካብቲ ናይ ዕዳጋ እምበር፣ ንሱ እዩ እቲ ቀዳማይ ደረጃ ኢና ኣዳሊና ዘለና። ኣነ ጽገ ግርማይ እየ ዝበሃል። ኣፍራይት መዓር እየ። ምስ በዓል ቤተይ ኮይንና ኢና ነፍርዮ። ሕጂ ድማ ኣብዚ ናይ ባሕሪ ዝፈረየ ክልተ ዓይነት መዓር ሒዝና ቀሪብና ኣለና። ሓደ ናይ ጨዓ፣ ሓደ ኸዓ ናይ ቀንጠብ እዩ ዝበሃል፣ ቀይሕ መዓር እዩ። ኣብዚ ናይ ኤዋ ኸዓ ሓዳሽ ኣባል እየ። ብሕጂ ግን ምስኣተን ክቕጽል ጽቡቕ ኣጋጣሚ ኮይኑለይ ኣሎ። ሕጂ ኸዓ ምስዚ ናይ ኤክስፖ ከኣ ሓዳሽ ኣቕራቢት እየ ማለት እዩ። ህዝቢ ኸኣ ጽቡቕ ተቐባልነት ኣለዎ። ኣዜብ ተስፋማርያም ይበሃል። ኣብ ንህቢ እየ ዝነጥፍ። መዓር የፍሪ ማለት እዩ። በቲ መዓር ገይረ ከዓኒ በሽኮቲ ሓንፈጽ የዳሉ። በሽኮቲ ሓንፈጽ ከዓኒ ስርናይን ስገምን ማለት እዩ። ብስርናይን ስገምን ዝተዳለወ በሽኮቲ ኣዳልየ ንህዝቢ የቕርብ ማለት እዩ። በሽኮቲ ስርናይ ከዓኒ፣ ስርናይን ስገምን ከኣ ንጥዕናኻ ወሳኒ እዩ። ከምቲ ኣዴታትና ቅጫ ኣብ መጎጎ ዘዳልወኦ ከምኡ ማለት እዩ። ንሕና ከዓኒ ብበሽኮቲ ቀይርና ንህዝብና ካብቲ ፊኖ ንኽላቐቕ ህዝብና ብኡ ጌርና ነዳልወሉ ኣለና ማለት እዩ። እሱ ኸዓ ንጥዕናኻ ኸዓ ወሳኒ እዩ። ብዓብዩ መዓር ከኣ ንጥዕናኻ ወሳኒ እዩ። ደቅና መዓር ክምገቡ ከለዉ ሓደ ጥዑይ ዝኾነ ጥዕናን ጥዑይ ዝኾነ ምህናጽ ኣእምሮን እዮም ዝረኽቡ። ሕብረተሰብና ከዓኒ እዚ ክጥቀመሉ ኸዓ ይላቦ። ሽመይ ዘቢብ እያሱ ይበሃል። እዚ ሕጂ ኣነ ሒዘዮ ቀሪበ ዘለኹ፣ ኩሉ ግዜ ኣብ ቡን ይኹን ኣብ ካልእ ሻሂ ይኹን ንገብሮ ቁርስታት፣ መብዛሕትኡ ግዜ ዕምበባ ኣሜሪካ ብዘይቲ እንዳቆለና እንዳበልና ንነብስና ይኹን ንውላድና ሃሳይ ስለ ዝኾነ፣ እዚ ግን ኣብ ዓድና ዝፈሪ ማሸላ ጽጊ እዩ። ኣንፈኽፊኽና ብቐሊሉ ብሓዊ መንከሽከሽ ቆሎ ዝኽእል እዩ። ካብ ኩሉ ዘይትን ገለን ከዓ ነፃ ዝኾነ ማለት እዩ። ካብቲ ንዕምበባ ብዘይቲ፣ እዚ ካብ ሱዳን ዝመፀ ዕምበባ ዝመስል ዘሎ ገጀፍቲ ካብ ንዕኡ ብዘይቲ ዝበለን ብል ማሸላ ናይ ዓድና ተደሊኻ ዓተር ትገብረሉ፣ ተደሊኻ ፉል ተሐውሰሉ፣ ደላይካ ሓዊስካ፣ እዚ ናህና ክንጥቀም ብዝያዳ ደስ ዝብልን ንጥዕናና ኸዓ ኣብ ዓድና ድፈረየን ባዕልና ድሰራሕናየን ሓድሽ ሓድሽ ጽቡቕ እዩ። ሽመይ ኤልሳ በርሀ እበሃል። ሓረስታይ ኮይነ ከኣ ዝተፈላለየ ዓይነት ምስ መዓር ተተሓዘ ዝተፈላለየ ዓይነት ትሕዝቶታት ከኣ የዳሉ ማለት እዩ። እዚ መዓር እዩ፣ ከባቢ ሞልቂ እተበርበረ መዓር እዩ። ናይ ሽቦታ ድበሃል ገረብ ከኣ ድኾነ ትሕዝቶ መዓር ኣለዎ ማለት እዩ። መዓር ከኣ ኩሉ ግዜ ንደቅና ድዩ ዋላ ንዓበይቲ እውን ምስ ጸባ ጌርካ ድዩ ወይ ንቆልዑ ከዓኒ ኣብ ባኒ ለኺና ገለ ንትምህርትታት እሲ ካብ ፒናት ካልእ ነገራት ንጥቀም። ኣብ ዓድና ፍርያት ሃገርና ዝኾነ ባህርያዊ መዓር ጌርና ንደቅና ከም ፒናት መልክዕ ምስ ፉል ሓዊስና ዝተፈላለየ ዓይነት ትሕዝቶታት ሓዋዊስናስ ንደቅና ክንቅርብሲ ኣለና። ንጥዕንኦም ከዓ ኣገዳሲ ዝኾነ ማለት እዩ። ተወሳኺ ከዓኒ ካብ መዓር ዝተዳለወ ከዓ ቻፕስቲክ ኣዳልየ ኣለኹ። እዚ ከዓኒ ካብ መዓርን ስምዕን እዩ ተዳልዩ። ዝኾነ ኬሚካል የብሉን፣ ባህርያዊ እዩ። ንጥዕናና ከዓ ኣገዳሲ ዝኾነ ማለት እዩ። ዝኾነ ዓይነት ኬሚካል የብሉን። ኣጠቃቅምኡ ከዓ እዚአን ከም ናይ ኩባያ መልክዐን ብኢድና ጌርና ከዓኒ እንዳበልና ንጥቀመለን ማለት እዩ። እዚ ከዓ ኣገዳሲ እዩ። ካብ ናይ ደገ ዝመፀ ብዘይንፈልጦ ዓይነት ትሕዝቶታት ዘለዎ ኬሚካል ዘለዎ ነገራት ንጥቀም ከዓ ኣብ ዓድና ዝፈሪ ባህርያዊ ነገራት ዘለዎ ክንጥቀም የድላቦ ማለት እዩ። ተወሳኺ ከዓ ናይ ገጽ ክሬም እውን ኣሎ። እዚ ከዓ ካብ መዓር፣ ካብ ዘይቲ ስምስም፣ ቃርፋ፣ ለሚን ስምዒ ተዳልዩ፣ ንገጽና ከዓ መጽረይ ማለት እዩ። ባህርያዊ ዝኾነ ኬሚካል እውን የብሉን። ማዳ እንተሊና፣ ተውሳስ፣ ፈጸጋ ከዓኒ ገጽና የጽረየልና፣ ልሙጽን ብሩህን ከዓ ይገብሮ ማለት እዩ። ተወሳኺ ከዓ ዝኾነ ከምዚ ቅርጥማት፣ ውግኣት ክገብረልና ከሎ፣ ቆልዑት ሰዓል ክሕዞም ከሎ ከዓኒ በዚ ጌርና ማሳጅ ጌርና ክንጥቀም ንኽእል ማለት እዩ። ዝኾነ ኬሚካል የብሉን። ዝያዳ እዚ ናይ ደገ ዝመጽእ ኮስሞቲክስ ገዲፍናስ ነዚ ናይ ሃገርና ፍርያት ክንጥቀም ከዓ ይላቦ። ናይ ናጽነት ሽዑ እዋን ገድሊ ኣና ዘይለወጠት ሎሚ ከም ትማሊ። ሕራይ እምበር ኣነ ከዓ ከምዘን ብጾተይ ኣቕሪበ ዘለኹ ፍርያት ከዓኒ ውፅኢት ናይ ኣቑፅልትን ናይ ፍረታትን እዩ። ንኣብነት ውፅኢት ናይ ኣቑፅልቲ እንተ ኢለ ከርከደ ኣብዚ ኣቕሪበ ኣለኹ፣ ቆፅሊ ሻሂ ናይ ከርከደ፣ ዘይቱቡን ከዓኒ ቆፅሊ ሻሂ ናይ ዘይቱቡን ኣቕሪበ ኣለኹ። ካልእ እውን ኣውሊዕ ኣቕሪበ ኣለኹ ማለት እዩ። ኣውሊዕ ከዓ ኣቕሪበ ኣለኹ ማለት እዩ። ካልእ እውን ናይ ቡን ቆፅሊ እውን የቕርብ እየ። ካልእ ናይ ናዕናዕ ድዩ ናይ ካልእ በብዓይነቱ ኣቑፅልቲ እውን ጌና ኣብ መስርሕ ኣቕርቦም ተዳልየ ኣለኹ ማለት እዩ። ካልእ እውን ኣብዚ ከም ሽንፋዕ ዝኣመሰሉ ጥረታት ካብ መሬትና ዝበቆሉ ወለድና ካብ ቀደም ዝጥቀምሎም እዮም ኣቕሪበ ኣለኹ። ኣብ ሱዳ እውን ከም ባህርያዊ መድሃኒት መጠን ከዓኒ ወይ ከዓ መከላኸሊ ሕማማት ኣብ ምግብና ብዙሕ ዝኣቱ ኣቕሪበ ኣለኹ። ጅንጅብል፣ ህሩድ ዝኣመሰሉ ኣቕሪበ ኣለኹ ማለት እዩ። ካልእ ጨና ኣዳም እውን ንሱ ኣቕሪበ ኣለኹ። ጨና ኣዳም ከዓ ካብታ ቀንዲ ኣገዳሲት ዝኾነት ቆፅሊ እያ፣ መድሃኒት እያ ከዓ ካብ ቀደም ካብ ሕብረተሰብና ዝጥቀሙልና ዝፀንሑ፣ ስጋዕ ሕጂ እውን ንጥቀመላ ዘለና። ብሰፊሑ ከዓ ብንቑፅን ብዙሕልን ተዳልያ ኣብ መዓልታዊ ናብራና፣ መዓልታዊ ምግብና ክንጥቀመላ፣ ኣብ ንሰትዮ እውን ክንጥቀመላ ከም ንኽእል የቕሪብያ ዘለኹ። ሕራይ፣ ሽመይ ወይኒ እዮብ ይበሃል። ዝመጻእኩሉ ቦታ ካብ ዞባ ደቡብ ንኡስ ዞባ መንደፈራ ክኸውን ከሎ፣ ኣብዚ ንሪኦ ዘለና ደቂ ኣንስትዮ ዘዳለውኦ መደብ ከዓኒ ሓደ እንታይ ንርኢ፣ ነቲ ባህርያዊ ፍርያት ናይ ሃገርና ሲ ከመይ ጌርና ብዙሕ መልክዕ ንጥቀመሉ፣ ብመግቢ ወላ እውን ብኮስሞቲክስ። ንኣብነት እቲ ዕሹግ መግብታት ድመጽእ ገዲፍናስ ከመይ ጌርና ኣብቲ ቀመማት ድዩ ገለ እቲ ባህርያዊ ናይ ሃገርና ተመስሪሑ ከመይ ጌርና ከም ንጥቀመሉ። ካልእ ከዓኒ እቲ ኣብቲ ኮስሞቲክስ ከዓ ንባዕሉ እቲ መልከይ ድዩ ወላ ከም ቫዘሊን ድዩ ወላ እቲ ቻፕስቲክ ገለ ንጥቀመሉ ብባህርያዊ ብመዓርሲ ከመይ ጌርካ ትጥቀመሉ። ሽመይ ሊድያ ለታ እበሃል። ኣብዚ ማሕበር ሕርሻ ደቂ ኣንስትዮ ኤርትራ ንሰርሕ ንነጥፍ ማለት እዩ። እቲ ቀንዲ ዕላማ ሕጂ ውሑስ ዝኾነ መኣዛዊ መግቢ ንኹሉ ኣብ ኩሉ ምቕራብ ማለት እዩ። ሕጂ ናተይ እዚ ትሕዝቶ ኣዳሊና ዘለና ናይ ቀይሕ ጣፍ። ቀይሕ ጣፍ ከዓ ካብ ዝነኣሰ ስጋብ ዝዓበየ ክወስዶ ዝኽእል እዩ። ካልኣይ ነገር ከዓ ሃብታም ዝኾነ ናይ ኣይሮን ፕላስ ሓፂን ኣለዎ ትሕዝትኡ ማለት እዩ። እዚ ከዓ ፍልይ ዘብሎ ካብቲ ናይ ቀይሕ ጣፍ እውን ብመዓር፣ መዓር ከዓ ሽኮር ዘለዎ ጥዕና ዘይብሉ ነገር ክወስድ ክጥቀመሉ ይኽእል እዩ። ካልኣይ ከዓ ናይ ስገም። ስገም ሕጂ ከም ንፈልጦ ካብ ቅጫ ሓሊፋ ኣይትፈልጥን እያ። ፍቱው ዝኾነ ኣብ ሕብረተሰብና እዩ። ነዚ ከዓ እንታይ ኣዳሊና ብብሽኮቲ ጌርና ምስኡ ከዓ ናይ መዓር እቲና ኣሎ። ዋላ እውን ብዘይ ሽኮር ከዓ ጌርናሉ። ምክንያቱ ኣብዚ ሕጂ ሰዓት ናይ ሽኮር ሕማም ብዙሕ ገኒኑ ስለ ዘሎ፣ እሳቶም እውን ብቐሊሉ ክረኽብዎ ዝኽእሉ መንገዲ ኣዳሊና ኣለና ማለት እዩ። እስከ ህዝቢ ከመይ ረኺብዎ ኣሎ? ህዝቢ ብጣዕሚ ይፈትይዎ ኣሎ። ዋላ እቲ ጠለባቱ ከማን ብዙሕ ይደልዮ። ኣበይ ቦታ ኣለኽን ክንረኽቦ ንኽእል ብቐሊሉ በሃልቲ እዩ። እንጂ ንሕና እውን ናብ ህዝቢ ንምቕራብ እቲ ዕላማ። ራይ መብጹራ ሓዳሲት ትልሚ ኣብ ዓውደ ባህሊ ምሳኺ ኣለና። ናይ ትማሊ። ሽመይ ራሄል ተኸስተ እበሃል። ሒዘዮ መፂአ ዘለኹ መግቢ፣ ከምቲ ጭርሕና ንኹሉ ብምኹሉ ዝብል፣ ዕፉን ብምቁር ድንሽ ገይረ ኣዳልየ ኣለኹ። ብስርና እዚ ብምቁር ድንሽ ዕፉንን ብቬጀቴብል ኦይል ገይረ ዕፉን ኣዳልየ ኣለኹ። ህዝብና ከም ናትና፣ ከም ናይ ዓድና ፍርያት ንኽጥቀም ኢልና ከም ናይ ትሕዝቶና ኣዳሊና ኣለና ማለት እዩ። እስከ ኣብ ጣዕሙ ኹን ህዝቢ እንታይ ዓይነት ርእይቶ ህበክን ኣሎ? ብጣዕሚ ፍሉይ፣ ፍሉይ ካብ ፊኖ ወፃኢ ንጥዕናና እቲ ዝበለፀ ነገር ስለ ዝኾነ ብብዝሒ ህዝብና ፈትይዎ፣ ናይ ዓድና ፍርያት ብምዃኑ ከዓ ዝያዳ ፈትይዎ ኣሎ ማለት እዩ። ዋላ ብመቐረቱ ፍሉይ ነገር እዩ። ናይ ሕርሻ ውፅኢት ክንርኢ ፀኒሕና ዝተዓዘብናዮ ብጣዕሚ ደስ ዝብል እዩ። መብዛሕትኡ ርኢናዮ ዘለና ብጣፍ፣ ብስገም ክሳይ ዝሰርሖ፣ which is ኦኮሎጊስ ወይ ድማ ኦርጋኒክ ዝበሃል፣ ንጥዕና ፅቡቅ፣ እቲ ፍርያቱስ ብጣዕሚ ደስ ዝብል እዩ። እታ ሓንቲ ዝገረመትኒ ድማ ብክስታይ ዝሰርሓ ናይ ሊፕስ መለስለሲ ብጣዕሚ ይገርመካ ኩሉ ነገር። እስከ ምስቲ ናይ ደገን ናይ ውሽጥን ኣወዳዲርካ እንታይ ክትብል ትኽእል? እዚ ዘሎ ህዝቢ ነዚ ፍርያት፣ ከመይ ክቕበሎ ኣለዎ ትብል? እዚ ፍርያት ናይ ብሓቂ ፅቡቅ ክቕበሎ ኣለዎ እቲ ህዝቢ። ምክንያቱ እዚ፣ ኦርጋኒክ፣ ናቹራል፣ ዊዛውት ብዘይ ዋላ ሓደ፣ ካልኦት ንጥረ ነገራት ይኹን ኬሚካላት ከይተሓወሶ ዝተፈርየ እዩ። ሽመይ ህይወት ተኽለ ይበሃል። ሰለስተ ማሕበር ኮይንና ኢና ነዳልዋ ነዛ ምቁር ዲኤምኬ። ኣስመረት ዳምር፣ ሰምሃር ጉዕሽ ንበሃል። እዚ ዲኤምኬና ፍሉይ ዝገብሮ ምቁር ድንሽ ዝተሓወሶ፣ ዓለት ዝተሓወሶ፣ ካልእ ጥረታትን ናይ ቅብኣ ዝራእትን ሓዊስና ብፅፉፍ ቀሊና፣ ብፅፉፍ ነዳልዎ። ኦኬ፣ ሕጂ ህዝቢ እኮ ኣከፋፋሊ ኣለና፣ ኣብ ሙሉእ፣ ኣብ ኩሉ ድኳናት ዘርጊሕናዮ ኣለና። ህዝቢ ክረኽበና ይኽእል እዩ። እቲ ዕዳጋ ድማ፣ በቲ ዝወስዶ ዘሎ ሰብ፣ ብኡ ኢና ሕጂ ፅቡቅ ዕዳጋ በፂሕልና ኣሎ። መጀመርያ፣ ዕዳጋ ኣይተረኽበን ነይሩ እንድዩ፣ ሕጂ ኣብ ምልላይ ኢና ነርና። ሕጂ ግን ፅቡቅ፣ ብጣዕሚ ፅቡቅ ኣሎ። ሽመይ ንግስቲ ሃብተ ይበሃል። ኣቕሪበዮ ዘለኹ ድማ በርበረ፣ ኣዋዘ፣ ሽሮ፣ ድልኽ፣ እንጣጢዕ። ሕጂ ኣዳልየ ዘለኹ እኮ ብፍሉይ፣ ካብ ሃልኪ፣ ንምቑጣብ ማለት እዩ። ብማይ ጥራሕ ትዳሎ ሽሮ ኣቕሪበ ኣለኹ። ሕራይ እስከ ካብ ሃልኪ ተድሕን ሽሮ ክትብሊ ከለኺ እንታይ እንታይ፣ ጥረ ነገር እዩ ኣትይዋ ዘሎ እዛ ኣዳሊኽያ ዘለኺ ሽሮ? እታ ከምታ ሽሮ ነዳልዋ ኩሉ ዓይነታ እዚኣ ኣላታ። ብተወሳኺ ኮሚደረ፣ ሽጉርቲ፣ ጉዕ ድማ ገይረ ኣዳልየያ። ሽሮ ክንሰርሕ ከለና ሲ ብኮሚደረ፣ ሽጉርቲ፣ ጉዕ ንገብር። እዚ ተሪፉ ማይ ጥራሕ ኣውዒኻ ዘይቲ ጌርካ፣ ዝሓፀረ ጌርካ ክትዳሎ። ራይ መብጹራ ሓዳሲት ትልሚ ኣብ ዓውደ ባህሊ ምሳኺ ኣለና። ናይ ትማሊ። ኣነ ዘዳልዎ ሽሮ፣ በርበረ፣ ሕልበት፣ ጥሕኒ፣ ቅጫ ስገም፣ ጅንጅብል፣ በርበረ ጸሊም፣ ካሙን፣ ቀመም ኣዋዘ፣ ዝተዳለወ ኣዋዘ፣ ኣባዕከ፣ ካዕካዕ፣ ኮረሪማ፣ ሄል፣ ቃርፋ፣ ቅንፍር፣ ዲኤምኬ፣ ቀመም በርበረ ነዳሉ ማለት እዩ። ኣብ እዋን ውራያት ከኣ ብተወሳኺ እንጀራ፣ ሃንዛ፣ ጎጎ፣ ቅጫ ዓተር ከኣ ነዳሉ ኢና ብትእዛዝ። እዚ ኣዋዘ እውን ኣብ ብዙሕ ትካላት ቤት መግብታት ኣለውና። ብሰናፍጭን ብኣዋዘ፣ ባህላዊ ኣዋዘን ነቕርብ ኢና። እዚ ነቕርቦ ሽሮን በርበረን ከኣኒ ብጣዕሚ ጽፉፍ እዩ። ሓደ ናይ ውሽጢ ዓዲ ኢና ዓተር ንጥቀም፣ ካልኣይ ብባህላዊ እዩ ድቕሎ። እቲ ነዳልወሉ ከባቢ ጽፉፍ እዩ። ብሚኒስትሪ ሕርሻ ክፍሊ ሬጉላቶሪ ከኣ ብቕዓቱ መጺኦም ኣረጋጊጾም እዮም። ኣብ ብዙሓት ሱፐርማርኬታት ከኣኒ ተዘርጊሑ ይርከብ። ኣብ ውሽጥና ብደገን እዚኣ ምኡዝ ትብል ብጣዕሚ ፍልጥቲ ክስታይ እያ። እዚኣስ ፍልጥቲ እያ፣ ደይፈልጣ ሰብ ዳርጋ የለን። ሕጂ ኣብ ዝሓለፈ እዋን ብጎማ ኢና ንጥቀም ነርና። ሕጂ ግን ጎማ ኣብ ዓድና እንዳተኸልከለ መጽእ ኣሎ። ዋላ ብቕዓት ናይቲ ትሕዝቶ እውን ክበርስ ስለ ዝኽእል፣ ስታንዳርድ ዝኾነ ካብ ደገ ብስርዓት ንመግቢ ኢሉ ዝተዳለወ እዚ መዐሸጊ ኣምጺና ኣለና። ሕጂ ኣብዚኣ ስቲከር ጌርናላ ኣለና። በዚ ድሕሪት ብምሉኡ ትሕዝትኡ፣ ኤክስፓየር ዴቱ፣ ዓቐኑ፣ ኣጠቓቕምኡ ከኣኒ ዋላ ባርኮድ ከማን ኣብ መጻኢ እንድሕር እቲ ማሽን ኣትዩልና ባርኮድ ከማን ክግበሮ እዩ። ምኽንያቱ ንደገ ስለ ዝኸይድ ስታንዳርዱ ዝሓለወ ክኾነልና ምእንታን። ስለዚ ህዝቢ ከይተሰከፈ ቀሲኑ ልክዕ ከም ገዝኡ ዝተዳለወ ገይሩ ክጥቀመሉ ከኣ ጸገም የብሉን እብል። ሕጂ ኣነ ሰሪሐዮ ዘለኹ ቀመማት እዩ፣ ናይ ቀይሕ ጸብሕን ናይ ጻዕዳ ጸብሕን። እዚኣ ናይ ቀይሕ ጸብሒ እያ፣ እዚኣ ናይ ጻዕዳ ጸብሒ እያ። ሕጂ እቲ ካልእ፣ እዛ ናይ ቀይሕ ጸብሒ ብምሉኡ ካብ ባህርያዊ ናይ ቀመማት ናይ ኤርትራ እዩ። እዚኣ እውን ካብ ብምሉኡ ባህርያዊ ቀመማት ናይ ኤርትራ ኢና ተጠቒምናሉ ዘለና። ሰብ መታን ዳዶ ወይ እዚ ናይ መረቕ ደርሆ ከይጥቀም፣ መረቕ ናይ ዳዶ ክጥቀም እንድሕር ኮይኑ መጻንሒ ኬሚካል ኣለዎ። እዚ ንሕና ሰሪሕናዮ ዘለና ሕጂ ግን ኬሚካል ዘይብሉ፣ ባዕልና ኣጥሒንና፣ ባዕልና ካብ መጀመሪኡ እስካዕ መጨረሽኡ ሰሪሕና ኣጥሒንና ኣዳሊናዮ ኣለና። ኣብ ክንዲ መተካእታ ናይ ዳዶ ክጥቀሙሉ ኣዳሊናዮ ኣለና። እዛ ኣዳልያ ዘለኹ ሕጂ እዚኣ ናይ ጻዕዳ ጸብሒ ትበሃል ዘላ፣ ካብ ሩዝ፣ ካብ ኩሉ ጻዕዳ ዓይነት ጸብሒ ጀሚርካ እንድዩ። እዛ ናይ ቀያሕ ጸብሒ እውን ካብ ጥብሲ፣ ካብ ስልሲ፣ ኩሉ ዓይነት፣ ንኩሉ ዓይነት እያ ተገልግል። ምስኡ ኣዮዲን ዘለዎ ጨው ስለ ዘለዎ፣ ሰብ ብምሉኡ ከከም ዓቐኑ ገይሩ ክጥቀመሉ ይኽእል። ዋላ እውን ቁሩብ ጨው ኣዮዲን ዘለዎ ገይሩ፣ እንደገና እዚኣ ቀመማት መታን ከይበዝሖ ብዓቐኑ፣ ልክዕ ከምቲ ናይ ካልእ ዓይነት ምግቢ ቀመማት ንጥቀመሉ፣ ከምኣ ገይሩ ክጥቀመላ። ሄለን ተስፋ ሚካኤል ይበሃል። ምስ ማሕበር ሕርሻ፣ ኣብ ትሕቲ ማሕበር ሕርሻ ንሰርሕ ኣለና። ማሕበር ኢዋ ብምቁር ድንሽ ከኣ ተሳቲፍና ኣለና። እዚኣ ስርናይ ኮይና ብምቁር ድንሽ ሰሪሕናያ ኣለና። እታ ምቁር ድንሽ ከኣ ሚኒስትሪ ሕርሻ ኣብ ቤት ጊዮርጊስ ዘለዉ ፈልሲ ሂቦምና ኣፍሊስና፣ ኩላ ኣገባባ ከኣ በታ ምቁር ድንሽ ናብ ህዝቢ ኣቕሪብናያ ኣለና። ሕራይ ህዝቢ ከመይ ረኺብዎ? እንታይ ግብረ መልሲ ትረኽባ ኣለኽን? ህዝቢ ብጣዕሚ ጽቡቕ፣ ካባና ናባና፣ እቲ ፍርያትና ከኣ ሕጂ ነላልዮ ኣለና። ካብ ህዝቢ ከኣ ብዙሕ ተቐባልነት ረኺብና፣ ናብ ዕዳጋ ከኣ ሕጂ ከነቕርቦ ንሓስብ ኣለና። ኣብ መወዳእታ፣ እዚ ሎማዓንቲ ምሳና ውዒልኩሞ ዘለኹም ነመስግነኩም። ብፍላይ ከኣ ንሚኒስትሪ ሕርሻ እዚ ገይርልና ዘሎ ምጥጣሕ ናይዚ ቦታን ዋላ ኩሉ ፍርያትና ናብ ህዝቢ ከነቕርቦን ዝገበረልና ብልቢ ነመስግኖ። እዚ ኩሉ ነጋድያን ከኣ መመጺኡ ፍርያትና ከየነኣኣሰ ይገዝኣልና ኣሎ፣ የተባብዓና ኣሎ። ኣብ ዝዓበየ ደረጃ ንክንበጽሕ ድማ ብዙሕ ሓሳባት የቕርበልናን ይሕግዘናን ስለ ዘሎ ብልቢ ነመስግኖ። የቐንየልና። ሰናይ ክራማት። ንዓመታ ከምዚ እዋን ከኣ ኣብ ዝለዓለ ደረጃ ክንራኸብ ከኣ ተስፋ ንገብር። የቐንየልና። ክቡራት ተዓዘብቲ፣ ብዘዳለናልኩም መደብ ዓጊብኩም ክትኮኑ ተስፋ ንገብር። ብኻልእ መደብ ክሳብ ንራኸብ፣ ሰላም ቅነ።